ጊዜውን ቁርቦ ሲድና ስለ ዘለና ነቶም ኣቲና ዘለና ንዘይመሓዝ ክንጅምር ኢና እቶም ዝመፅሑፋት ኦሬዲ እቲ ሪኮርዲንግ ስለ ዘሎ ንኣከታተልዎ ክእልዮም ደጊመ ከመይ ምስኹም ኣይሆፕ ሰንበት ፅቡቅ ነይሩ ክኸውን መቐፀልታ ናይ ትማሊ ሎሚ ከዓ ብዛዕባ ሰልፍ ዲስፕሊን ወይ ከዓ ርእስኻ ምግሳፅ ዝብል ትምህርቲ ኣለና እዚ ራብዓይ ትምህርቲ ክኸውን ኣሎ ማለት እዩ ካብቲ መጀመርያ ተሪእናዮ እቲ ቤዚክ ፋውንዴሽን እንዳንፀፍና ኢና ክመፅእ ንፍትን ዘለና እቲ መጀመርያ እቲ ፐርፐዝ ናትካ እቲ ዕላማኻ ካብ ምፍላጥ ኣትሒዝና ደም ድሕሪ እቲ ዕላማኻ ምስ ፈለጥካ እንታይ ክትገብር ትኽእል እቲ ሕልምታት ናትካ ትገብሮ ኣብ መወዳእታ እቲ ምግባር ስለ ዝመፅኻ ንኸይንትግበር ዝሕዘና ነገራት ትማል ርኢና ነርና ኩሎም እቶም ናትና ልምድታት ካበይ ይመፁ እቲ ናትና ብሊፍስ ወይ ከዓ እቲ ናትና እምነታት ካበይ ዝነቀል ንምንታይ ኢና ንደልዩ ነገራት ከም ትድለ ዘይንገብሮ ወይ እውን እቲ ሂወትና ዝተሓፀረን ተደጋጋምን ዝኸውን ርኢና ነርና ስለዚ ካብኡ ብምቕፃል እቲ ብድሕሪ ዝመፅእ ምብጋስ ምስ መፀ ንክምገስ ዘባራታዓና ወይ ከዓ ናይቲ ናይ መበገሲ ቁልፊ ዝኾነ ትምህርቲ ኢና ትማል ወሲድና ዋንስ ምስ ተበገስና ሸወት ዌልካም ዋንስ ምስ ተበገስና ዘድልየና ነገር ከዓ እቲ ዲስፕሊን ክሳብ መወዳእታ ዘፈፅመና ነገር ማለት እዩ ምክንያቱ ብዙሓት ጀሚሮም ዘይቋርፁ ኣለዉ ኣሚን ዘቋርፁ ኣለዉ ብዙሓት ከዓ ነቲ ጀመርዎ ኦልሬዲ ፈፂሞም ከዓ ዘዕወቱ ኣለዉ ስለዚ እቲ ፍልልይ ናይቲ ጀሚሮም ዘቋርፁ እቶም ካልኦት ከዓ ጀሚሮም ዝፍፅሙ እንታይ እዩ ክንርኢና ኣሎ መዓልቲ ምክንያቱ ዛስ ቨሪ ኢምፖርታንት ብጣዕሚ ኣገዳሲ እዩ ምክንያቱ እንታይ ኢና ንገብር ዘለና ካብ መጀመርያ እቲ ዘለኻዮ ቦታ ጀሚርካ ናበይ ክትከይድ ትደሊ ምፍላጥ ምስ ኣምፃና ብድሕሪ ከዓ ከመይ ጌርካ ትበፂሕ ኢና ንርኢ ዘለና ዌልካም ሉላ ስለዚ ትማሊ ክንብገስ ክኢልና ኣለና ኩሎም እቶም ንኸይንብገስ ዝሕዙና ነገራት ርኢናዮም ኣለና ዲስማንትል ጌርናዮም በብሓደ ተበጊስና ኣለና እንደና መወዳእታ ዝተበገስና ዘድልየና ነገር ከዓ ናይ ምፍፃም ዲሲፕሊን እዩ ኦኬ እቲ ናይ ምፍፃም ልምዲ ወይ ከዓ ሃቢ ዝበሃል ከነምፅኦ ክንክእል ኣለና እሱ ከመይ ጌርና ኢና ንምፅኦ ስለምንታይ ኢና ብዙሕ ሰብ ዝብሎ ይጅምር እሞ የቋርፅ ሓደ ነገር ቢዝነስ ድዩ ወይ ዝኾነ ስፖርት ድዩ ወይ ካልእ ብዙሕ ነገራት ይጅምር ግን ክፍፅም ኣይክእልኒ ከምዚ ዓይነት ፀገም ኣለኒ ዝብል ነገራት ብብዝሒ ዝመፅእ እዚ ከዓ እቲ ናይ ዲሲፕሊን ወይ ከዓ ርእስኻ ናይ ምክታዕ ወይ ከዓ ምግሳፅ ንብሎ እዚ ናይ ሰልፍ ዲሲፕሊን ፀገም እዩ ዝኸውን እሱ እቲ ጠንቁ እንታይ እዩ ንምንታይ ይሕግዘና ብኸመይ ከ ካብኡ ክንረብሕ ንኽእል ኣብ መወዳእታ ከዓ እቲ ቀንዲ ብኸመይ ከነምፅኦ ንኽእል ብኸመይ ዲሲፕሊን ዝኾነ ሂወት ክመርሕ ንኽእል ዝብል ክንርኢ ኢና ኦኬ ስለዚ ኩሉ ግዜ ዲሲፕሊን እንተደኣ ዘለናዮ ኤ ንኸዶ ከዓ ቢ ኮይኑ ንዑ ዘራኽብ ድልድል እዩ ንኩሉ እቲ ከም ሰባት ካብቲ መገድና ከዓልየና ዝኽእል ነገራት ዲስትራክሽን ንበሎ ወይ ከዓ ዘባኾር ነገር ወይ ከዓ ዕንቅፋት ንኩሎም ነገር ሰጊርና ናብቲ ንደልዮ ዕላማ ንበፅሓሉ መስርሕ እዩ ምክንያቱ እንታይ ኣብ ሓደ መገዲ ጉዕዞ ዳኸድካ ከለካ ብዙሕ ፈተነታት ከጋጥመካ ክእል ብዙሕ ዕንቅፋት ብዙሕ ካብቲ መገዲ ዘሰናኽለካ ነገራት ብፍላይ ከዓ ከም ሰብ ኮይንና ዝዓበየ ክንስዕሮ ዘለና ገዛ ርእስና እዩ ምክንያቱ እንታይ እቲ ገዛ ርእሱ ዘመሓድር ንስምዒታት ብግቡእ ክቆፃፀር ዝኽእል ሰብ ልዕሊ እቲ ንሃገር ዋላ ንካልእ ንብዙሓት ኣሻሓት ዘመሓድር እዩ ኦኬ ምክንያቱ እንታይ ኣብ ዝደለኻዮ ግዜ ኣብ ዝደለኻዮ ሰዓት ብዝደለኻዮ ኣገባብ ንሓደ ነገር ክትገብር ምኽኣል ተቐንዲ ምንጪ ናይ ዓወት እዩ እሱን እንተደኣ ክንገብር ኮይንና ከዓ እንታይ ዲሲፕሊን ኣድልየና ርእስና ምግታእ ኣድልየና ስለዚ ርእስኻ ምግታእ ዲሲፕሊን ማለት ከመይ ጌርካ ንብዙሕ ነገራት ኖ ኢልካ ኣይፋሊልካ ኣብቲ ዘድልየካ ነገራት ጥራይ ምትኳር እዩ ምክንያቱ ብዙሕ እዋን ብዙሕ ሰብ ዘድልዮ ፈልጥ እዩ እቲ ናቱ ኣጠቓቕማ ናይ ግዜ ክትሪኦ ከለካ ግን እንታይ ኣብቲ ዘድልዮ ዘይኮነ ኣብቲ ዘየድልዮ ነገራት ተታሒዙ ዝፀንሐካ መኻዳ ደልየ ከምዚ ዓይነት ሂወት ክትመርሕ ከለካ ሕጂ እንታይ ዋላ ንዓኻ ነቲ ናትካ ሰልፍ ኢስቲም ወይ ከዓ ናይ ገዛእ ርእስኻ ክብሪ እትንክፎ የውርዶ እዩ ምክንያቱ ንቓላትካ ዘይትግዛእ ሰብ ተደኣ ኮንካ ባዕልኻ ንባዕልኻ ኢኻ ፈርስት ናትካ ኢንተግሪቲ ንብሎ ከም ሰብ ዘለካ ኣብ ውሽጥኻ ብዛዕባ ገዛእ ርእስኻ ተኣማንነት እሱ ጎድል እሞ እቲ ሂወትካ ከዓ ከምዚ ምዕሩይ ኣይኩን ስለዚ ካብቶም ወሰንቲ ረብዓቲ ናይ ዓወት እዚ ንብሎ ዘለና ኦኬ ስለዚ ኣገዳስነቱ ኣብ ኩሉ እዩ
بمنصر ጥዕናና بمنصر ፋይናንሳዊ ህይወትና بمنصر ኣብ ስራሕና ክንገብሮ እንደሊ ነገር ኩሉ እቲ ህይወትና እዚ ዲሲፕሊን መሰረት እዩ ምክንያቱ ዝኾነ ሸውተታት ንክንወቅዕ እንተዳ ኮይና እቲ ዘኽእለና ነገር ተሎ ዝረዋሕ እዚ እዩ ሶ ዲሲፕሊን ባይ ዘ ወይ ከምዚ ሓደ መዓልቲ ትገብሮ ኣክሽን ወይ ከዓ ንጥፈት ዘይኮነ ልምዲ እዩ ዝኾን መዓልታዊ ዲሲፕሊን ዝኾነ ናይ ስራሕ ዲሲፕሊን ዘለዎ ንብሎ ናይ ኣነባብራ ዲሲፕሊን ዘለዎ ሰብ ነገራትካ ከመይ ተመሓድር ገንዘብካ ከመይ ተመሓድር ሪሌሽንሽፕ ናትካ ስምዒታትካ ከመይ ተመሓድር ኩሎም እዚኦም ብምሎም ተባህሊሎም እንታይ ይገብሩ እቲ ናትካ ባህሪ እቲ ናትካ ጠባይ ናብ ሓደ ዲፋይን ገብሮ ይቐርፁኻ እሞ ለም ድሕሪ እንተደኣ ናይ ብሓቂ ዘስራሕካ ኮይኑ ንዓኻ ዘስራሕካ እንተደኣ ኮይኑ ተሃኒፅካዮ ዘለኻ ወለ ንጉድ ክትዕወተ ሊኢኻ እንተደኣ ንዓኻ ዘስራሕካ ኮይንካ እንታይ ክኸውን ንዓኻ ኣብ ውድቀት ወይ ከዓ ካብኡ ሓሊፍካ ናብ ዘየድሊ ነገራት ክሕዘካ ይኽእል እዩ ዋላ ሕማቕ ልምድታት ነማዕብለሉ ነገር እውን እሱ እዩ ነብስኻ ክትገትእ ዘይምኽኣል እዩ ናብ ካልእ ነገራት ዝወስደካ ስለዚ ብፍላይ ኣብቲ ናይ ልምድታት እንተደኣ ነርኩም ኮንኩም እንተዘይኮነ ኣብቲ ናይቲ ዌብሳይት ኣሎት ናይ ልምድታት ምልስ ኢልና ንረኣያታ ዝሃብናያ ሌክቸር ሰፊሕን ልምድታትና ከመይ ይሰርሑ ብከመይ ከቲ ዘድልየና ልምድታት ክነጥር ንኽእል ዘየድልየና ከዓ ክንወግድ ንኽእል ዝብል ስፍሕ ዝበለ ትምህርቲ ስለ ዘሎ ኣብኡ ነዚ ናይ ሎማዓልቲ ትምህርቲ እውን ከምዚ ተላፊኑ ዝኸይድ እዩ ዝሕግዞ እዩ ስለዚ ብሓፈሹ እቲ ዲስፕሊን ዝሕግዘካ እንታይ እዩ ንኻልእ ኩሉ ነገራት እቲ ካብ መገድኻ ካሊካ ዝኽእል ኖይልካ ኣብቲ ዘድልየካ ነገር ጥራይ ብምትኳር እቲ ዘድልየካ ዕማም ክትገብር ከለኻ ፕሮዳክቲቭ ውፅኢታዊ ዝኾነ ስራሕ ክሰርሕ ትክእል ከለኻ እዩ ስለዚ ከምዚ ዓይነት ሰብ ተደኣ ኮንካ ንቓላትካ ትእመን ዝበልካዮ ትገብር ተደኣ ኮንካ መጀመርያ ገዛእ ርእስኻ ክብሪ ተዋሰብ ኢኻ ትኾን ምክንያቱ ኣትሊስት ንቃላትካ ትእዘዝ ወይ ከዓ ንቃላትካ ትትግብር ሰብ ኢኻ ካብኡ ሓሊፉ ከዓ እቲ ኣብ ከባቢኻ ዘሎ ሰብ ኩሉ እቲ ኣብ ስራሕካ ኣብ ዝምድናኻ ኣብ ኩሉ ነገራትካ ከዓ ኣብ ቅድሚ ሰባት ተኣማንነት ዘለካን ኣኽብሮት ዘውህበካን እዩ ስለዚ ኣንጻር ናይቲ ትህኪት ዝበሃል ዘሎ ነገር እዚ ዲሲፕሊን ንብሎ ዘለና እዩ ምክንያቱ እንታይ ንዑ ስዒርካ ነቲ ትህኪት ዝበሃል ዘሎ ናብ ኣክሽን ወይ ከዓ ናብ ተግባር ከም ትኸይድ ኣብ ተግባር ፀኒዕኻ ከዓ ክሳብቲ መወዳእታ ፐርሲት ብምግባር ወይ ከዓ ብምቕፃል ናብቲ ትደልዮ ዓወት ዝወስደካ ሓያል እዩ ነገር እዩ ማለት እዩ ስለዚ ብሓፈሽኡ ኣብዚ ከም ንሪኦ ዘለና እቲ ርእስኻ ምግታእ ማለት ሓፈሻዊ ሽዑ ንገዛእ ርእስኻ ትቦ ክብሪ ንገዛእ ርእስኻ ነቲ ናትካ ቫልዩ ወይ ከዓ ክብርታት ትቦ ቀዳምነታት እዩ ዝኸውን ዘሎ ምክንያቱ ንሓደ ሰብ ናይ መዓልታዊ ተግባራቱ ብምርኣይ ኣብ ገዛእ ርእሱ ዘለዎ ኣብ ግዜኡ ዘለዎ ኣጠማምታ ክትሪኦ ትኽእል ኢኻ ምክንያቱ ንገዛእ ርእሱ ዘኽብር ንገዛእ ርእሱ ዘፍቅር ክንብል ከለና ብናይ ስስዕቲ ዓይኒ ዘይኮነ ንግዜኡ ብዝግባእ ዝጥቀም ሰብ ተደኣ ኮይኑ እቲ ናቱ ቀዳምነታት ናይ ሂወት ሰሪዑ ኣብቲ ንሂወቱ ብዙሕ ቫልዩ ወይ ከዓ ብዙሕ ነገራት ዘይውስኽ ንጥፈታት ዘይኮነ ኣብቲ ቀንዲ ዘገድሶ ነገራት እዩ ዘተኩር ስለዚ ከዓ ዲሲፕሊን ዝኾነ ሰብ ርእሱ ገቲኡ ከመሓድር ዝኽእል ሰብ ንብሎ በንፃሩ ዲሲፕሊን እንተደኣ ተዘይብልና ከዓ ኣብ ኩሉ ነገራትና ኢና ንፈርስ ካብ ጥዕናና ትሒዝካ ካብ ዝምድናና ትሒዝካ ካብ ፋይናንሳዊ ሂወትና ትሒዝካ ካብ ስራሕና ትሒዝካ ብኩሉ ንኣብነት እዚ ጉዳይ ጥዕና እንተደኣ ተላዒሉ ካብቲ ቀንዲ ኣሸጊሩ ዘሎ ሕጂ ርእስኻ ገቲእኻ ካብ ዘየድልየካ ጥዕና ዘይብካ ምግብታት ናይ ዘይምእላይ ፀገም ናይ ብዙሕ ሰብ ጠንቂ ጥዕና ኮይኑ ዘሎ ምክሳዕ ፀቕጢ ደም ሽኮርያ ገለ ኢልካ ብዙሕ ነገራት ምስ ዝተኣሰር ዝመፅእ ዘለዎ ልቢ ነገራት ከዓ ምስ ዝተኣሰር እዩ እንታይ ዘምፅእ ኢልና ዲሲፕሊን ሃሊካ እቲ ዘድልየካ ምንቅስቓስ ብኩሉ ግዜ ክትገብሮ ይትኽእልኒ ኢኻ ናይ ምንቅስቓስ ልምዲ ብልካን በንፃሩ ከዓ ነቲ ዘድልየካ ዓይነት ወይ ከዓ ንጥዕና ዝህበካ መግቢ ዓይነት ኣብ ክንትኽተል ከዓ ስኢልካ ዝረኸብካዮ ትወስድ ዓይነት ሰብ ንዘዝመፀ ነገራት ይከላኸል ዘይትኽእል እቲ ናትካ ኖ ናይ ምባል ዓቕሚ ዝጎደለ እቲ ዊል ፓወር ድሌት እቲ ርእስኻ ምግታእ ንብሎ ዘለና ዝጎደለ እንተደኣ ኮይኑ ናብ ብዙሕ ነገራት እዩ ዘቃልዓካ ኣብ ስራሕካ ክንዲ ኣብ ስራሕካ ተተኮር እንተደኣ ካብቲ ስራሕ ወፂኻ ናብ ካልእ ነገራት ንዓኻ ዘይጠቅም ወይ ከዓ ኣብ ሂወትካ ብዙሕ ቫልዩ ዘይብሉ ነገር እንተደኣ ተጥፍኦ ኮንካ ንኣብነት እንታይ ይኸውን ኣሎ እቲ ሂወትካ ውፅኢታዊ ይኮን እቲ ዘድሊ ነገራት ክዓምም ኣይትኽእልን ኢኻ
بنصارو خا سمعتك تمرح سب عينتي خا تكون ولا زي ابتي ማሕበራዊ ሂወትና ካውን ዓብይ ሽግራት እዩ ዘምፅእ ምክንያቱ ኩሉ ግዜ ኣብ ክንዲ ርጊእልካ ብርድኢት ነገራት ኩነታት ኣፅኒዕካ ትብል እንተደኣ ስምዒትካ ዝቕድመካ ኮይኑ ነብስኻ ገቲኻ ዘይትኽእል ኮንካ ኣብቲ ምሕዝነት እውን ኣብ ስራሕ ይኹን ኣብቲ ካልእ ውልቃዊ ሂወትካ ናብ ዘይተድለየ ሳዕቤን ዝመርሓካ ኩሉ ጠንቂና እዚ ኩሉ ንብሎ ዘለና ንግዜና ዝጫረቱ ኩሎም ኣብ ከባቢና ዘለዉ ካብዚ ማሕበራዊ መራኸቢታት ጀሚርካ ዘየድሊ ቀንጢመንጢ ግዜኻ ዘባኽን ቦታታት ምኻድ ኣንጻር ናይቲ እንደልዩ ዳስ ዋይ ሕጂ ምንዮት ኮይኑ ዝሰርፍ ናይ ብዙሕ ሰብ ሕጂ እንታይ እዩ እደልዩ ኩሉ ፅቡቅ ነገር ደልዩ ኩሉ ሰብ እቲ ዝኸፍሎ እቲ ዘድልዮ ሳክሪፋይስ ወይ ከዓ መስዋእቲ ንኸፍል ግን ድሉው ኣይኮነን ምክንያቱ እቲ ቀንዲ ምስጢር ናይ ዝኾነ ዓወት ቀሊል እዩ መጀመርያ ካበይ ናበይ ክትከይድ ትደሊ ንፁር ትገብሮ ትክእል ኣለካ ካብ ኤ ናብ ቢ እንተደኣ ኮይኑ ካብ ኤ ናብ ቢ ክትከይድ ዘድልየካ ዓይነት እንታይ ኢኻ ትሕተት እንታይ ዘድልየካ ክንደይ ግዜ ኢኻ ትሕተት ክንደይ ፃዕሪ ኢኻ ትሕተት ኩሉ ከዓ ካልኩሌት ምስ ገበርካ ምስ ፈለጥካ ከዓ ንዑ ክትገብሮ ፈቃደኛ ምዃን እዩ ስለዚ መስዋእቲ ሳክሪፋይስ ዘይብሉ ነገራት የለን ብመንፅር ኣብ ሂወት ነቶም ንኣሽቱ ትገብሮ መስዋእታት ዓበይቲ ነገራት ትረክብ ትኽእል ኢኻ ተዘይኮን ንኩሉ ብሓንሳብ እንተደኣ ከተማልኦ ትፍትን ኮንካ ግን እቲ ስራሕካ ውፅኢት ኣይኮኑን ንኩሉ ክንብል ከለና እቲ ዘየድልየካ ነገራት ማለት እዩ ምክንያቱ ዘለዎካ 24 ሰዓታት ተደኣ ኮይነን ንኩሉ ሰብ ደሰይም ሰዓታት እዩ ዘለዎ ገሊኡ ኣዝዩ ውፅኢታዊ ኾን ላይክ ኣብ 20 ዓመት ዘይንገብሮ ኣብ ውሽጢ ሓደ ዓመት ኣዋርሕ ክገብሮ ከሎ እቲ ሓደ ከዓ ላይክ ኣብ 20 ዓመት ከማን ክገብሮ ይክእልኒ ስለዚ እቲ ናይ ግዜ ኣጠቃቅማ ብዝተፈላለዩ ዘሎ እቲ ናይ ኢነርጂ ንባዕሉ እቲ ሓይሊ ናትካ ኣድህቦ ኣጠቃቅማ ኣድህቦ ዝብል ኣዝዩ ኣገዳሲ ርእስቲ ስለዝኾነ ምንጪ ናይ ዝኾነ ዓወትን በይኑ ፈሊና ናቱ መዓልቲ ክንሪኦ ኢና ሓፈሻዊ ግን እዞም ኣድህቦ እዞም ዲሲፕሊን ንብሎም ዘለና ብግቡእ ነቲ ናትና ኢነርጂ ነቲ ናትና ዘለና ዊል ፓወር ወይ ከዓ ፀዓት ከነመሓድሮ ተዘይክኢልና ነቲ ናትና ግዜ ከነመሓድሮ ተዘይክኢልና እቲ ዝመፅእ ውፅኢት ኣንጻር ናይቲ ድሌትና ይንኸውን ስለዚ ብቕልል ዝበለ ሂወትና ናበይ ክትከይድ እያ ንዝብል ሕቶ ንክንምልስ ጀስት 24 ሰዓት ኣበይ ነጥፋ ኣለና ኢንቨንትሪ ምግባር ፀብፃብ ምግባር እዩ ዘድልየና ኣበይና ነብሎ ዘለና ስለዚ ሕጂ ነቲ ሰዓታት ካብ ሰዓት ክንዲ ናብ ሰዓት ክንዲ ከምዚ ክትገብር ይገለ ዘይኮነ እቲ ናትና ኢነርጂ እውን ምክንያቱ እቲ ቀንዲ ኩሎም ዝብሎ በዓል ዋረን ባፈት ይኹን ብመንፅር ፋይናንስ ተኸይድካ በዓል ስቲቭ ጆብስ ኩሎም እቶም ዓበይቲ ሕውታት ዝበሃሉ ሰባት ዝብልዎ ሓደ ነገር እዩ ኣብ ሓደ ዋን ኣብ ሓደ ነገር ኣተኩር ክልተ ነገራት ትገብር ኣይትኽእልን ኢኻ ከምኡ እንተደኣ ኮይኑ ከዓ ንኩሉ ካብቲ ሓደ ነገር ተኸኣልየካ ዝኽእል ኖ ናይ ምባል ዓቕሚ ብቕዓት ከተማዕብል ትክእል ኣለካ እቲ ዲሲፕሊን ዝበሃል ዘለዎ ንሱ እዩ ካልእ ሙሱ ዝተኣሰር ውሳነታት ክትወስድ ከተተግብር ዘኽእል ዓቕሚ እዩ ዝበካ ምክንያቱ ዲሲፕሊን ዝኾንካ ሰብ ተደኣ ኮንካ መጀመርያ ፀላዕላዕ ክብለካ እዩ ካልኣይ መዓልቲ እቲ ልምድዳተ ጥረየ ክመፅእ እዩ ኣብ መወዳእታ ሓደ ናትካ ልምዲ ባህሪ እዩ ዝኸውን ዲሲፕሊን ዘለዎ ሰብ ትኸውን እሞ ከም ሓደ ካራክተር መለለይ ናትካ እዩ ዝኾኑ ኣብ ዝኸድካዮ እዚ ነገራት እዚኢኻ ተንፀባርቕ ከም ውፅኢት ሽዑ ኩሉ ነገራዊ ዝኾነ ዓወት ኢኻ ትጓናፀፍ ስለምንታይ እዩ ብዙሕ ሰብ ዲሲፕሊን ዘይብሉ እንተዳ ናብዚ መፂና ኸ ብዙሕ ክኸውን ይኽእል እቲ ምክንያት ሓደ ግን እንኮ ነገር ክንርድኦ ዘለና እዚ ዲሲፕሊን ዝበሃል ከም ምሳና ዝውለድ ነገር ኣይኮነን ወይ ይህልወካ ወይ ኣይህልወካን ዓይነት ኣይኮነን ከነማዕብሎ ንኽእል ነገር እዩ ልክዕ ከምዚ ኤክሰርሳይዝ ጌርካ እቲ ጭዋዳታት ናትካ ተማዕብሎ ቀፃሊ ኤክሰርሳይዝ ብምግባር ቀፃሊ ስፖርት ምግባር ልክዕ ከምኡ እዚ ከዓ ክንሃንፆ ንኽእል ኢና ልክዕ ከምቲ ፊዚካል ኤክሰርሳይዝ ንገብሮ እቲ ናትና ዲሲፕሊን ከዓ ክንዓየሉ ክንክእል ኣለና ክንለማመዶ ክንክእል ኣለና ስለዚ ሂወት ልምምድ እዩ ዝኾነ ነገር ልምምድ እዩ ሕማቕ ነገር ልምምድ እዩ ፅቡቅ ነገር ልምምድ እዩ እቲ ንለማመዶ ነገር ፅቡቅ ጥራይ ክኸውን ኣሎ ናብ ፅቡቅ ኣንፈት ልምምድ ክንገብር ተደኣ ክኢልና ንኣብነት ዲሲፕሊን ሓደ ኸው እዩ እቲ ሂወትና ባዕልቲ ውፅኢት ዝመፅእ ሽዑ ሓንሳብ እንተደኣ ሓንቲ ገረብ ሓንቲ ፈልሲ ምስ ተኸልናያ ኣብቲ መጀመርያ እዩ ዘድልያ እንታይ ኣድልያ ማይ ኣድልያ ኣየር ኣድልያ ምልኳዕ ኣድልያ ብዙሕ ነገራት ኣድልያ ብድሕሪ ዓብያ ኩሉ ነገራት ምስ ገበረት ባዕላ ማይ ካብ ውሽጢ ክስሕብ ምስ ጀመረት ካልእ ነገራት ግን ካባና ዋላ ሓደ የድልያን እዩ
ስለዚ ብኾፍና ትፍረናታ እንታይ ንገብር ንበልዕ ስለዚ እቶም ሃቢትስ እቶም ልምድታት ናትና ንብሎም ዘለና ከዓ ከምኡ ኣብ መጀመርያ ሓይሊ ፃዕሪ ምስራሕ የድልዮም እዩ ዋንስ እቲ ባህሪ እቲ ልምዲ ትምሰጥረና ግን ወላ ሓደ ካልኣይ ባህርናትና ሰከንድ ኔቸር ዝብሎ ስለ ዝኸውን እሱይ ሒዝና በቃ ዝኸይድ ናብቲ ንደልዮ ቦታታት ብዙሕ እዋን ተሪኢኻዮ ኣብ ሓደ ነገር ተዳ ሓደ ዲሲፕሊን ዘለዎ ሰብ ኮይኑ ካልእ ነገራት ትገብር እውን ኣይፀገምኒ ምክንያቱ ናብኡ ኤክስትራፖሌት ክገብሮ ክእል እዩ ተዳ ኣብ ሓደ ክፋል ጎደሎ ነገር ኣለዎ ሓደ ሰብ ከዓ ኣብ ኩሉ ነገራቱ ከይድ እዩ ታስዋይ ናይ ሓደ ነገር ምዕራይ ንብዙሕ ነገር ክሽፍን ይኽእል እዩ ናይ ሓደ ነገር ምፍራስ ከዓ በንፃሩ ንካልእ ነገራት ክልክም ይኽእል እዩ ካልእ ካብቲ ዲሲፕሊን ምናልባት ንምግባር ብርቱዕ ዝመስሎ ወይ ከዓ ብርቱዕ ዝገብሮ ብዙሕ ሰብ ናይ ዲሲፕሊን ዘለዎ ኣመላኻኽታ እዩ ጌጋ ዝኾነ ኣመላኻኽታ ከምዚ ዲሲፕሊን ክንብል ከለና ኣሳሪ ናፅነት ዘይሂብ ገለ ነገር እዩ ዝረአ ሶ እቲ ጠቃምታና ንብሎ ዝነበርና ዋላት ማለት ከምዚ ክንቅይሮ ክንክእል ኣለና ምክንያቱ ዲሲፕሊን ከም ሓደ ነቲ ድደልዮ ነገር ዘምፃልና ዘዓውተና ኣዝዩ ኣገዳሲ መሳርሒ ክንላበሶ ዘለና እንተዳ ርኢናዮ ክንፈትዎ ኢና ኢምብሬስ ክንገብሮ ኢና ክንሓቅፎ ኢና እንተዳ ከም ሓደ ንዓና ዝፀቕጠና ዘሎ ገዛኢ ናፅነት ዝኸልኣና ዓይነት ገለ ኢልና ግን ናፅነት ዝኸልኣካ ነገር ኣይትደልን ኢኻ ስለዚ ካብኡ ክትሃድም ኢኻ ትደሊ እቲ ጠቃምታ ንባዕልና ኣብ ዲሲፕሊን ዘሎ ክንቅይሮ ክንክእል ኣለና ካልእ ኣሉታዊ ኣተሓሳስባ ኩሉ ግዜ ቅድሚ ሕጂ እውን ኢልና ኣለና እቲ ኣተሓሳስባና እንተዳ ኔጋቲቭ ኮይኑ ብዛዕባ ኣሉታ ነገራት ከመይ ኣይሰርሕን ኣብ ክንዲ ከመይ ይሰርሕ ኢልካ ተሓስብ ከመይ ኣይሰርሕን ኢልካ እንተዳ ተሓስብ ኮንካ ብዛዕባ ብዙሕ ነገራት ወይ ከዓ ሓፈሻዊት ናይ ዓለም ዘለካ ጣምታ ንባዕሉ እንተዳ ፀቢብን ኣሉታውን ኮይኑ ኣዝዩ ፍቲ ዓለም እዚ ከም ዝጠፍእ ዘሎ ዋላ ሓደ ተስፋ ከም ዘይብላ ዓይነት ዝብል ኣመላኻኽታ ንኣብነት እንተዳ ኣለካ እንታይ ዝኸውን ኣሲ ከምዚ ሓይሊ ጌርካ ንክትስእ ነገራት ንክሰርሕ ኣይኽእለካን ስለዚ ክላ እንታይ ተሰሪሑ ኩሉ ሕደ ኢና ብዝብል መደምደምታ ስለ ዝወስደካ ሓደ ካብቲ ዲሲፕሊን ኮንካ ርእስኻ ገጢኻ ብዝግባእ ንኸይትሰርሕ ዝገብር እዩ ካልእ ትኪት ክትልወጥ ድልው ዘይምዃን ኮምፕላሴንሲ ዝብሎ ኩሉ ግዜ ይፅንሓለይ ናይ ምባል ባህሪ ልምዲ እንተዳ መፂኻ ዲሲፕሊን ክትከውን ዘሎ ተኽእሎታት ኣዝዩ ውሕድ እዩ ብኸመይ ነዚ ንስዕሮ ክንርኢ ኢና ንሱ ተኣሲሩ ዝኸይድ ምስ ናይ ትኪት ናይ ዘይምልዋጥ ንብሎ ዘለና ዕላማ ዘይምህላው እዩ እዚ ብተደጋጋሚ ንብሎ ዘለና ዳስዋይ ከምኡ ስለ ዝኾነ ኢና ብኡ ከምኡ ጀሚርና ዘለና ትምህርቲ ናብቲ መጀመርያ ዕላማ ምክንያቱ ትስቲ ኢልካ ንኮ ካብዚኣ ናብዚኣ ከይዲ እንተዳ ዝብል መደብ ተዘይጌርካ ዋላ ዝሓለፈ እንታይ ኢልና ነርና እንተዳ ክትውጥን ወይ ከዓ ክትምድብ ፈሽልካ ክትምድብ ተዘይክኢልካ ብተዘዋዋሪ እንታይ ኢኻ ትገብር ዘለካ ንክትወድቕ ወይ ከዓ ንክትፈሽል ትምድብ ኣለካ ምክንያቱ ዘይመደብካዮ ነገር ሃንደበት ኣይመፅን ሶ ኩሉ ግዜ ብፅሑፍ ናትና ጎልስ ናትና ዕላማታት ናትና መደባት መዓልታዊ ክንፅሕፎ ኣለና መዓልታዊ ወርሓዊ ዓመታዊ ንብሎ ዘለና ከዓ ብኸመይ ምክንያቱ ትሪኦም ነገራት ኢኻ ትገብሮም እንተዘይኮነ ከምዚ ሃንደበት ብይኸውን እንዳኸድካ ከለካ ተድማዓሉ ነገር ኣይከውንን ድሓርቲ ከይትወድቕ ምፍራሕ ሰባት እንታይ ክብሉን እዮም ካልእ ዝብልቶም ትማል ዝረኣናዮም ከዓ ቀንዲ ዲሲፕሊን ንኸይንኸውን ዝሕዝና እዮም ምክንያቱ እንታይ ዲሲፕሊን እንተዳ ኮይነስ እንተዳ ሰሪሐሉ ነዚ ነገር ተዘይተዓወት ኩለኸ ተዘይበፃሕኹ ኣብ ክንዲ ተበፃሕኹ ትብል ተዘይበፃሕኹ እቲ ኣልታዊ ኣመላኻኽታ ስለ ዝዓቢ እቲ ፊክስድ ዱሩት ዝኾነ ኣተሓስባ ዝበልናዮ ትማሊ ምስቲ ናይ ካርል ድዌክ መፅናዕቲ ዝበልናዮ መንጎ ክልቲኦም ኣገዳሲ እሱ ደጊምና ክንሪኢ ኣለና እንተዳ ፊክስድ ኮይኑ ወይ ከዓ ዱሩት ኣተሓስባ ኣለካ ኮይኑ ዝኾነ ነብሲ ወከፍ ትኸደብቲ መገዲ ሓርጎፅጎፅ ክፋል ናይቲ ትምህርቲ ፕሮሰስ መስርሕ ምዃኑ እንተዳ ዘይትርዳእ ኮይንካ እንታይ ዳ ነብሲ ወከፍ ባምቢ ክትረክብ ከለካ ዝጉንፀካ ጎርቢ ከም ሓደ ዕንቅፋት እሞ ከዓ በቃ ካብኡ ክትሃድም ዘለካ ነገር ተዳሪእኻ እንታይ ኢኻ ትገብር ዕንቅፋት ወይ ከዓ እንተዳ ፈተናታት ተሃድመሎም ኣለካ ኮንካ እንታይ ኣይሰርሕን ዘለካ ማለት እዩ ምክንያቱ ትዝቐለለ ኣገባብ ዝኾነ ፈተና ዝኾነ ፀገም ከይመፀካ ዝኾነ ውድቀት ወይ ዝኾነ ርእይቶ ከይተዋሃብካ ስቕ ክትብል ትኽእል ከይስራሕካ ስቕ ምስ ትብል ጥራይ ተሰሪሕካ ኦልሬዲ ኩሉ ነገራት ኣሎ እዚ ነገራት ዝመፅእ ከሎ ስለ ዝሰርሕ ዘለካ እዩ ክትጋጋ ከለካ ስለዝፈተንካ እዩ ሓደ ፅቡቅ ነገራት እዩ ምክንያቱ ዘይተጋጊኻ ኩሉ ግዜ ትገብሮ ዝነበርካ ነገራት ትገብር ኣለካ ኩሉ ግዜ ትገብሮ ተጌርካ ከዓ እቲ ዕብየት ኣይመፅን እዩ ካልኦት ፈተነታት ሓደ ዲሲፕሊን ንኸይንኸውን ዝገብረና እዩ ዝኩሉ ከባቢና ንብሎ ዘለና ብመንፅርናትና ዳይት ወይ ከዓ ኣመጋግባ ኣብ ነብሲ ወከፍ ንኸዶ ነገራት ኣብ ክንዲ ጥዑይ ነገራት ዘቕረብ ተዳ
تبقليلو نعنا كبكلنا زغل ويكاد نتعنا زيت أكم نجارات تغريبو ምክንያቱ ዝረኣና ኢና ንወስድ ንክንጋገ ዘለና ተኽእሎታት ልዑል እዩ ማሕበራዊ ሚድያ ንባዕሉ ቀፃሊ ንዛረበሉ እዚ ናይ ቴሌፎን ይኹን ናይ ሞባይል ናይ ኩሉ ኢንተርነት ማዕረ ማዕርቲ ዘለዎ ፅቡቅ ዲስፕሊን ንኸይንኸውን እቲ እንደልዮ ስራሕ ብዝግባእ ንኸይንገብር ይዝሕዘካ ምክንያቱ ናይ ሓደ ፍርቂ ሰዓት ናይ ሓደ 5 ደቂቃ ኢልካ ዝኣተኻ የተረዳእካ 5 ሰዓት ክኸይድ ይኽእል እዩ ሰቲ ቀንድን ኣገዳስን ርእስኻ ምክታእ ብኸመይ ከነማዕብል ንኽእል ዲስፕሊን ሲ ብኸመይ ኢና ክንከውን ንኽእል ዝብል እዩ ኦኬ سو قدامي نريات في نصر علامة مهلاوي اوكي دحري منسو تأثير نايتك تكون تدلس إلي أبا مرخة تقرص كلا لك حيلي فيجواليزيشن دبرنا حجم جمار نو كساب استعملني كساب نقرات يزم لا كساب سراح زمتني حجس سراح يمتن زبل زلو نقرات كساب تسميعيت نايكون مغص كاس زمت نصباي نو حجي غا جمر زلك بديش تجميركا بكاسالنت متكور ኣብዚ ሓለፈውን ጠቂስና ነርና ካልእ ነቲ ርእስኻ ምክታእ ዝማዕብሎ መዓልታዊ ጌርካዮም ዘይትፈልጥ ነገራት ምግባር እንታይ እዮም እዚኦም ክንሪኦም ኢና ኣብቲ ክትቋፀሮ ትኽእል ነገር ጥራይ ምትኳር እዚ ከዓ ነቲ ነገራትካ ኣፍኩስ ኣብሎ እዩ ካልእ ኣብነት ዝኾነካ ወይ ከዓ ሮል ሞዴል ክትክተል ክትክእል ኣለካ ፈተነታት ክትኣልፍ ክትክእል ኣለካ ምክንያቱ ፈተነታት ቶም ቀንዲ ዲስፕሊን ንኸይንኸውን ዝዓግቱና እዮም ተላኢልና በንፃሩ እቲ ፈተነታት ካባና ክነርሕቆም ንክእል ኣለና ካልእ ተቐዳምነታትካ ምስ ራእይ ብመደብ ክትጓዓዝ ትክእል ኣለካ ሓላፍነታዊ ኮንካ እቲ ናይ ሂወትካ ኩሉ ነገራት ናባኻ ኣቢልካ ትእንኮ ክቕይሮ ዝኽእል ገዛ ርእሰይ ኣነ ኢልካ ብድድ ምባል ምትሳእ ዝበልናይ ተቐፃሊ ምግምጋም ነብስኻ ወይ ከዓ ኣበይ ኣለኹ ሎማዓልቲ እንታይ ሰሪሐ መቐስቶም ዝመደብክዎም ገይረ ዶ ቲክ ገይረሎም ዶ ወይስ በቃ ከም ዝኾነ እየ ሓሊፍ ሎማዓልቲ ተኸሲራ ድያ ዋላ ኣትሊስት ክነብራ ክኢለ ዝብል ገምጋም ምግባር እዩ ማለት እዩ ካልእ እቲ ቀንዲ እዚ ድሕሪ ነብሲ ወከፍ ዲስፕሊን ዘድልዮ ስራሕ ድሕሪ ነብሲ ወከፍ ዲስፕሊን ዘድልዮ ስራሕ ንነብስኻ ዝኾነ ሽልማት ነገር ክትባ ትክእል ኣለካ ኣብቲ ልምታት ብሰፊሕ ገሊፅና ኣለና ኣካላትና ክልተ ዓይነት ብሬን ሓንጎል እዩ ዘለና ብዛዕባ እዚ ሓደ መፅሓፍ ናይ ሚስተር ሃይድ ኤን ጃክ ዝበሃል ዓይነት መፅሓፍ ነይሩ እቲ ሓደ እቲ ፕሪሚቲቭ ዝበሃል ብሬን ካብ ቅድም ካብ ብዙሕ ካብ ብሓጎታትና ካብ ኣሽሓት ዓመታት ዝመፀ ብሬን ሓንጎል እዩ ተኻልኻ ድሓር ዝማዕበለ ራሽናላይዝ ክንሰርሕ ከም ዘለና መደባት ዝምድብ እዩ ስለዚ እቲ እንታይ ይደሊ ሽዑ በቃ ኢሚድየት ዝኾነ ግራቲፊኬሽን ሽዑ ንሽዑ ክሕጎስ ደሊ ሽዑ ንሽዑ በቃ እቲ ናቱ ሪዋርድ ክረኽቦ ደሊ እቲ ሓደ ከዓ ንውሕ ዝበለ ዝዓለመ ብዙሕ ትምህርቲ ብዙሕ ፃዕርታት ዘድልዮ ነገራት ጌርካ ክመፅእ ከም ዘለካ እቲ ራሽናል ዝበሃል ማይንድ ትርታዓዊ ሓንጎል ኣሎ ስለዚ ንክልቲኦም እንዳዋሰብካ ክትከይድ ትክእል ኣለካ ተዘይኮነ ነቲ ዕሽሽ ኢልካ ነቲ ኣብ ውሽጥና ዘሎ ካልእ ቆልዓ እዩ ዝበሃል ወላሓት ክትከይድ ኣይትኽእልን ኢኻ ምክንያቱ ክርብሸካ እዩ ሶ ከመይ ጌርና ኢና ኣብቲ ፀወታ ናይቲ እምሮና ፅቡቅ ጌም ተፃዊትና እቲ ነገራት ኣንፃር ገዛ ርእስና ባዕልና ከይተሳእና ክንገብሮ ንኽእል ካብ ክንርኢ ኢና እቲ ቀዳማይን ኣገዳስን ዳስዋይ ብኡ ዝጀመርና ንፁር ዕላማ ክህልወና ክእል ኣለዎ ምክንያቱ ብተፈጥሮ ሃካይ ዝበሃል ሰብ የለን ዲስፕሊን ንኸይከውን ዝገብሮ ግን እንታይ ዕላምኡ እንታይ ክገብር ንፁር ራእይ ስለዘይብሉ ኢልና ነርና ምክንያቱ ንፁር ራእይ ተዘይብልካ ዋላ ብመገዲ ተኸይድናዮ ናበይ ከም ትኸይድ ተላ ተዘይፈሊጥካስ ዋላ ሓደ ክትከይድ ኣይትኽእልን ኢኻ ወይ ኣብ መገዲ ጠጠው ክትብል ትኽእል ኢኻ ወይ ክትምለስ ትኽእል ኢኻ ወይ ኣንፈት ትቀይር ትኽእል ኢኻ ብንፁር ከምዚ እየ ዝደሊ ብሂወት ከምዚ ክገብር ኣለኒ ዝብል ሸቶታትካ ቲናትካ ድሪምስ ወይ ከዓ ሕልምታት ዝበልናዮ ታንፅኦ ትክእል ኣለካ በቃ እዚ እንተዳ ዓብ ኮይኑ ናይ ባሓቂ ትደልዮ ኮንካ እንታይ ዝኾን ካብ ዓራት እዩ ዘተሳእካ ከም ንሪኦ ዘለና ተኸቢሉ ከዓ ናብቲ ደልዮ ስራሕ ናብ ደልዮ ዲስፕሊን ገብረካ እንተዳ ዘይትደልዮ ኮንካ ወይ ንካልእ ሰብ ክትብል ወይ ከዓ ግድን ኮይኑ እንተዳ ኮይኑ ግን ትሰርሖ ስራሕ በቃ ሊሚትድ እዩ ከምዚ ተገዲድካ ዓይነት እዩ ተገዲድካ ንኸይከውን ኢና ከዓ እቲ ኣብ ሂወት ንደልዮ ነገራት ከነምፅእ ኣለና ዘለና ምክንያቱ ንስለ ምንባር ንስለ ኣታዊ ምምፃእ እንተዳ ትሰርሖ ኮንካ ንሓደ ነገራት ሓይሊ ኣይበካን እዩ ዝያዳ ንክትበርትዕ ንክትሰርሕ ኣይገብረካን እዩ ከም ዝኾነ እታ መዓልቲ ተሓልፋ ጀስት በቃ እተን ቁርቢ ኣታዊ ካብ እንተዳ ረኺብካ ወዲእኻ ኣለካ እዩ ዝኾን እንተዳ ብኡ ቢልካ ክትበፅሖ ትኽእል ነገር ንባዕልቲ ስራሕ ትፈትዎ ኣለካ ግን
كفال نايتي مسرح ناي أمرنا نتاين بلنا نابز دولي نقراتي زخيد نبلنا سلازي اتري وارد ويكات الشلمات نبلزلنا كاوس لتركب ناب تسرح قدني خاتو قوي ناتو سوني معاسي زمزق تبليخا سوني معاسي زمزق تبلتلها خاتي ديسيبلين نبلزلنا ترأسخا مكتع كمتسي منياتو نخال نقرات نو ناي مبال عاومي تمتع الله منياتو تدلي نقرات كسرحة تدلي عينت نقر عبزي الله سلازي نرأسنا كل جزي نصر زخوانا السئلي نايتي كون زلنا كانوا وخن كالالنا دحر حيلنا إعلاما نزخون نقراتيو كتبتخ ويكا أخسقر زخلكا مزيت أسيرو حاد تاريخ كنقرأكم ناي مايكل تايسون مس دوغلاس جيمس دوغلاس باستر دوغلاس زقبرو غوست إنيرو مايكل تايسون أبتي شعوان أزي زي تسعر زنبرولو نايزي كبيد مخاطو غستي چامبيونز نبرولي زخون سب كسعري كازي حسابي مخا باستر دوغلاس كا أبتي شعوان تماتا تعدم بقعات ونمس ميش مينوران مس مايكل تايسون أبتي شعوان قلنا عالم بزدن صوي سعير مايكل تايسون يتم مخنيات انتاي تباهي المستحاثة قلنا انتاي أبتي شعو جيم أبتي شعو تصوتا نخبر نايتا أبتي شعوان بقرب أوان زعرفتا ديو بعلامة نابتي مخاطو قستاعتيو باستر دوغلاس سلازي اتنقر نايموتن نايحية نيرنعو سو حالة نقر كنعواتو لنتا داقينا كمز كل تمارسات عينات جيركا A B 3 دبل كا نقرات هاي تخدنيها سو مول أفوكاس ناتنا مول أتوبناتنا أفت نقرتي جيرنا انت داقينو كمز هاف هارتد فرق لبنا انت داقينايو كنعوات هاي نغينا سلازي እቲ ብሪጅ ብድሕሪ ዘሎ እቲ መገዲ ክትቃፅሎ ትክእል ኣለካ ንኣብነት ኣብ ሓደ መገዲ ለካ እቲ ብሪጅ ትቢንቶ እንተ ቃፂልካዮ እንታይ ዘለካ ኣማራፂ ዘለካ ንቅድሚት ጥራይ ክትከይድ እዩ ሶ ኣብ ከምዚ ዓይነት ሞመንትስ ኣብ ከምዚ ዓይነት ኩነታት ጥራሕ እዮም እቶም ዓበይቲ ዓወታት ናይ ህይወት ዝምዝገቡ እንተዘይኮነ ካልእ ኣማራፂ ተዳለካ ንድሕሪ ዳጠመትካ ንቅድሚት ክትከይድ ከም ዝደልዮ ክትስጉም ኣይትኽእልን ኢኻ ስለዚ ናይ ሞትን ናይ ህየትን ዓይነት ኩነታት ተዳ ጌርናዮ እቲ ኣእምሮና እቲ ሓይልናቶ ኣዝዩ ዓብ ንብል ኣለና ንዑ ክንጥቀመሉ ታብ ክንገብሮ ኣብቲ ውሽጢ ክንኣቱ ንኽእል ኢና ተዳ ሊኮር ማእከላይ ዝኾነ ዓይነት ነገር ኮይኑ ናትና ሕልምታት ወይ ከዓ ተዓሊምና ዘለና ግን ኣብ ዝኾነ ነገር እንተዳ ዕብይ ዝበለ ፈተና ጋጢምና ከቋርፅ ክእል ወይ ከዓ ሕይል ዝበለ ካልእ ካብቲ መገድና ከኣልየና ዝኽእል ነገር ተዳ መፂኻ ብቐሊሉ ትፅንዓት ኣይመፅን እዩ ስለዚ እቲ ንፁር ዝኾነ ዕላማ ምህላው ኣዝዩ ገዳሲ እዩ ሶ ንኣብነት ኣብዚ ከምንሪኦ ዘለና ብስእሊ ጎማ መኪና እንተዳ ነፊሱ ኣሎ ንኣብነት ኢልና ንፁር እዩ ናበይ ትኸይድ እንታይ ትገብር ሩ ከም ዘለካ ምክንያት ኣለካ ሶ ናይቲ ንገብሮ ኩሉ ግዜ ክንከይድ ከለና ምክንያት እንታይ እየ ስለምንታይ እየ ዝገብሮ ዘለኹ ንብል ኣለና ባይ ዘ ወይ ኣብ ዓርቢ ብፍላይ ሰት ክንገብር ኢና ግዜ ምክንያቱ ናይቲ ናይ ዝሓለፈ ሕቶታት እውን ኣለና ኣብዚ ሰይደልኩም ኣለኹ እቲ ፒዲኤፍ ክትምልስዎ ክትክእሉ ኣለኩም ኤክሰርሳይዝ ክንገብር ክንክእል ኣለና እንተዳ ረኪብና ናትና ሕልምታት ናትና ድሪምስ ከምዚ ኦሬዲ እውን ንሰርሓሉ ፀኒሕና ኢና እንተዳ ንብል ኮይና ከዓ ዝያዳ እቲ ምክንያት ናቱ ንምዕባይ እዚ 7 ሌቨል ዲፕ ፕሮሰስ ወይ ከዓ ዝበሃል ኣሎ እዚ ናይ ዋይ ናትካ ምክንያት ዝያዳ ሳብስተንሽት ትገብሮ ተሓይለሉ እሱ ዲስካስ ክንገብር ንኽእል ኢና ኣብቲ ንዓኹም ዝጥዕመኩም ግዜ ፈሊና ማለት ነብሲ ወከፍና ግዜ ዳሃብና ክንከይድ ኢና ስለዚ እቲ ነገራት ግን ትሕቶታት ክንሰርሖ ንክእል ኣለና ክንባረበረሉ ክንክእል ኣለና እሱ እቲ ምክንያት ናትና እንተዳ ዓብ ክኸውን ክኢሉ ንዝኾነ ሓይሊ ኣብ ቅድሜና ዘሎ ክምንጥሶ ንኽእል ኢና ካልእ እዚ ቪዥዋላይዜሽን ስእሊ ናይ ኣእምሮ ንብሎ ዘለና ኣዝዩ ሓያል እዩ ሶ ናይቲ ንደልዮ ነገር እንተዳ ኣብ ኣእምሮና ቀሪፅናዮ ምኻ ኩሉ ግዜ ኣብ ርእስና እንተዳ ሒዝናዮ ንእምሮና ኩሉ ብፍላይ ነቲ ትሕተውኑ ንብሎ ዘለና ኣብ ኣእምሮና ክንቀርፆ ከለና ኣብ ባይታ ክመፅእ ከሎ ንዑ ኩሉ ሓደ እዩ ሶ እንታይ ንምግቦ ኣለና ኦሬዲ ድሮ ከይኮናዮ ነቲ ነገር ከም ዝኾናዮ እንተዳ ኮይና ንስእሎ ኣለና ኮይና ጣዕሚ ናይቲ ምስ ኮናዮ ንረኽቦ ጣዕሚ ንዒና ነምፅኦ ዘለና ሶ ክትዕወት ተዳ ኮንካ እቲ ዓወሲ እንታይ እዩ ዘለዎ እቲ ጣዕሚ ናቱ ከተምፅኦ ትክእል ኣለካ ተዘይኮና ሓዚ ዘይትሪኦ ዘይጣዕምካዮ ዘይትፈልጦ ነገራት ክትከዶ ይትኽእልኒ ኢኻ ዳስ ዋይ እዚ ቪዥዋላይዜሽን እዚ ስእሊ ኣእምሮ ኣዝና ካብቲ ከነማዕብሎ ዘለና ንብሎ ዘለና ከዓ ከምኡ እዩ ሓደ ካብቶም ቀፃሊ ኣትሌታት ቅድሚ ውድድር ምእታዎም ዝገብሮ ልምምድ በቶም ናቶም ኣሰልጠንቲ ከዓ እዚ ብዛዕባ እቲ ሆል ፀወታ ኩሉ እቲ ውድድር
visualize ዝገብሮ ኣብ ኣእምሮኦም መጀመርያ ስእልዎ ብከመይ ክወፅኦ ምዃኖም ከመይ ይዕወቱ ገለ ሶ ብመንፅር ሽዑ ኣብቲ ባይታ ክትግብርዎ ቀሊል እዩ ዝኾን ስለዚ ነገራት ክልተ ግዜ እዮም ዝፍጠሩ እዮም ዝበሃሉ መጀመርያ ኣብ ኣእምሮና ድሓር ካብ ባይታ ሶ ኣብ ኣእምሮና ኪነታ ሓሳብ ናብ ስእላዊ ነገር ተዳ ቀይርና ንኣእምሮና ብስእሊ ሂብናዮ ነቲ ሪከርድ ምስ ገበሮ ንዑ ከተግብሮ ቀሊል እዩ ዝኾን ስለዚ ቀፃሊቲ ዋንጫ ዝበሃል ኣብ ቅድሜና ክንገብሮ ክንከል ኣለና ኩሉ ግዜ ምስ ዝተኣሰር ኣብ ናይ ዝኾነ ናይ ዋንጫ ዓለም ይኹን ናይ ቻምፒየንስ ሊግ ገለ ተርኢናዮ እቲ ዋንጫ ኣብ መጀመርያ እንታይ እዮም ዝገብሮ ኣውሪዶም ኣብቲ ቅድሚት ናይቶም ተፃወትቲ ዓይነት ኣብዩ ዝመፅእ which means እንታይ ማለት እዩ እቲ ተፃዋታይ እቲ ሪዋርድ ዋንጫ ማለት ሽልማት ማለት እዩ ምክንያቱ ኣነ ናብ ሓደ ቦታ ተዳ ኮይንስ ኣብኡ ምስ በፃሕኩ ክረኽቦ ዝኽእል ዕግበት ርኤ ጥራሕ ከይ ዝኽእል እምበር ተዳ ዕግበት ተዘይብሉ ነይሩ ኮይኑ ክኸይድ ኣይክእልኒ ስለዚ እሱ ናባይ ከቅርቦ ክእል ኣለኒ ክጥዕሞ ክእል ኣለኒ ከሰማቅሮ ክእል ኣለኒ ኣብ ኣእምሮይ ክስእሎ ክእል ኣለኒ እሱ እንተዳርየ ሽዑ ንኣብነት ኤክሰርሳይዝ ገብረ ተዳኢልካ ኤክሰርሳይዝ ብምግባርካ ክመፅእ ዝኽእል ፅቡቅ ዝኾነ ቅርፃ ኣካላት ክመፅእ ዝኽእል ቫይታሊቲ በቃ እቲ ጥዕና ሙሉእ ክመፅእ ዝኽእል እቲ ክትገብር ናይ ምኽኣል ነገራት ሙሉእ ኣቕሪብካ ትሪኦ ኣለካ ኪንያ ሓሊፍና እቲ ቪዥን ቦርድ ዝበልናዮ ገዛእ ርስኻ ምናልባት ናይ ትደልዮም ዓይነት ሰባት ደስ ብለካ ቅርፂ ኣካላት ወይ ጥዕና ነገር ተዳሎ ፖስት ጌርካ ከዓ ከምዚ ክኸውን ዝደሊ ከምዚ ክህልወኒ ዝደሊ ሎሚ ኤዲትን መሊኡ على أكلكون بتدلي ورطي إديت قبرة تخليها خمسة إزدل تدايلك كأتصال نتزرع خي مثلي إخاتكون منياتو السي زغيدك نخيتو قارص قبرك خاصي منياتو بزعبا ديسيبلين كنزارب كلنا جميرنا نخينا قارص إنا نزارب زلنا سلس جميرنا نخينا قارص زبقسنا منيات كابتا لما نفلطان كلالنا سلزي كل جزيات نذكر كلالنا زخنا فتنا متيلو ويزخنا نجر متيلو كابتا عنكفات زبلنا اوكي نمنتا يبزلو نمنتا يسرح زلو اوكي ከምዚኣ ስለ ዝኾነት ስለዚ እንታይ ትብሎ ለኻ ነው ምረኻ ካብዚ ሕጂ ትረኽቦ ንእሽተይ ነገር ዕግበት ዝመስል እዚ ነገራት እዚ ምስ ተግበርካ ትረኽቦ ዕግበት ኣዝዩ ዓብ ስለ ዝኾነ ናብዚ ኸይ ትብሎ ኣለኻ እንተዳ ካብ ኣእምሮኻ ሪሒቑ ዕግበት ዝበሃል ነገር ግን ከምዚ ካብ ዓይኒ ገለለ ካብ ልቢ ገለለ ዝበሃል እንታይ ዳፎ ከሰ እዩ ዝኸይቲ ጣዕሚ ናይቲ ትኾኖ ሸ ብሓደ እዋን ምስ ተባራበርካ ገዛእ ርስኻ ኣብ ካልእ መገዲ ትረኽባ ከመይ ኢለ ብዝ መፅእ እንታይ ኮይኑ ሲሒተ መገዲ ትብል ሰው ኩሉ ግዜ ብንቕሓት ናይቲ እንደልዮ ነገራት ጥራይ ስእሊ ንክእል ኣለና ሰው ኣእምሮና ኩሉ ግዜ እንተዳ ክትሓዝ ኮይኑ በቶም ዘድልዩና ነገራት ጥራይ ክትሓዝ ክኽእል ኣሎ እቲ ዘይኮነ ቦምባርድ ዝገብረና 10 ግዜ ዘይድሉ ነገራት ኢና ግን እንታይ ዝገብሮ ሓደ ነቲ ኣቴንሽን ናትና ወይ ከዓ ነቲ ድቦናትና ንሪኢና ናብ ኩሉ ነገራት ይባሕ ዘብሎ ሶ ኣብቲ ዝነድየ ነገራት እውን ክንዓምም ኣይንኽእል ኢና ማለት እዩ ሶ ስብስብ ኣቢልና ኩሉ እቲ ዘድልየና ዊል ፓወር ወይ ከዓ እቲ ድሌት እቲ ናይ ምግባር ዓቕሚ ንብሎ ዘለና እንተዳ ናብ ሓደ ቻነል ጌርናዮ ግን ማዕሪ ማዕሪ እቲ ዲስፕሊን ክመፅእ ይኽእል እዩ ካልእቲ ፅናሓለይ ዘይምባል ማለት እዩ ሰው እዚ ዋላ ኣብቲ ማሉ እንጠቂስናዮ ነርና ብፍላይ እዚ ሕጊ ናይ 5 ካሊእ ዝብል ኣብዚ ንሪኦ ኣለና ብዙሕ እዋን ኣጋጥመና ኢና ንዓና እውን ሰው ሓደ ካብቲ ጠንቅና እዩ እንታይ እዩ ምሸት ፕላን ጌርካ ሰዓት ክንዚ ክትስየ ከምዚ ክገብረ ኢልካ ኣእምሮኻ ክስእሎ ክትክእል ኣለካ ተሲኻስ ክትረኽባ ክትክእል ኣለካ ኣብታ ምሸት ኣእምሮኻ ቪዥዋላይዝ ክትገብሮ ክትክእል ኣለካ እቲ ጎኒ ጎንቲ ንኣብነት ናይ ድቃስ ተዳ ኮይኑ ብእዋኑ ኣብ ግቡእ ሰዓትካ ግል ነገራትካ ኣመዓራሪኻ ክድቅስ ናይ ምኽኣል ማለት እዩ ምክንያቱ እቲ ኳሊቲ ዘለዎ ድቃስ ተዳ ወሲድካ ደቂስካ ዓሪፍካ ኣለካ ስለዚ ክትስኢ ኢኻ እንተዳ ንፁር ዝኾነ ነገር ተዘይብልካ ዝተቐረበ ነገር ንኣብነት ኤክሰርሳይዝ ተዳ ትገብር ኮንካ ዝተቐረበ ናይ ስፖርት ዝኾነ ክዳውንቲ ድዩ ወይ ጫማታት ድዩ ወይ ኣበይኻ ክትጎይ ንክንደይኻ ክትጎይ ወይ ንክንደይኻ ኤክሰርሳይዝ ትገብር ናበይ ጅም ኢኻ ክትከይድ ዝብል ኣብ ኣእምሮኻ ሙሉእ ስእሊ እንተዳ ተዘይብካዮ ኣኬታ ሓንፅባሕ ትስየ ገሌልካ ኣላርም ናትካ ትመልኣ ኣእምሮኻ ይሰርሕን ዘሎ ተዘይኮነ ኣላርም ምምላእ እውን የድልየናኒ ብዙሕ እዋን ከዓ ርኢናዮ ኣለና ማለት እዩ መገሻ ወይ ከዓ ኣዝዩ ግድን ክትገብሮ ዘለካ ስራሕ እንተዳ ሓሲብካ ኣይትድቅስኒ ኢኻ ኣላርም ቅድሚ ኣላርም ቀዲምካ ኢኻ ትስ ምክንያቱ ናይ ኣእምሮና ኣላርም በርተ ናይ ሕጊ እቲ ዘለና ናይ ኣእምሮ ሓይሊ ኣዝዩ ዓብይ እቲ ሳብኮንሽስ ንብሎ ዘለና እቲ ትሕተውናኣዊ ባዕሉ ይሰርሕ ሶ ባዕሉ የተሳእና ምክንያቱ ፕሮግራም ጌርና ኣለና ስለዚ ቅድሚ እቲ ምድቃስና ዘሎ ፕሮግራም ክንገብሮ ክንከል ኣለና ድሓር ከዓ እቲ ሕጊ ናይ 5 ካሊእ ዝበልናዮ ንጥቀመሉ ክንከል ኣለና ምክንያቱ ቅድሚ ኦኬ ዳሓን ክፀንሕ ዳሓን ፍርቂ ሰዓት 15 ደቂቃ ቅድሚ ምባሉ ኣእምሮና ምክኒት ቅድሚ ምድርዳሩ
እንታይ ንገብር 5 4 3 2 1 ክንብል ከለና ነቲ ኣእምሮና ኣብ ክንዲ እቲ ምኽንያት ዝሓስብ ካልእ ሓሳብ ሂብና ኣለና እንድሕሪት ክንቆፅር ከለና ኣሎ ኣብ ስራሕ ኢና ኢንጌጅ ንገብሮ ዘለና ቦም ክትስቕ ከለኻ ሽዑ እንታይ ኢኻ ትገብር እቲ ሪዝን ናትካ እቲ ምኽንያት ምድርዳር قديم كهلا تزي كون أنت لا عمش تكالي تحاليف وتايز جبر قال دحان حجي كوت جبر حجي جبر كانت صباح جبر تغريخا قال ما عالت لندن ويت أنيخا لو ما عالت حلف بلات جميلة وي كم زجبر زبلو بزحات نجارات يوم نبغى مرنا زمت سو أبزوخنا نجارات تخنجي مرول زنبرنا جزي علي فيز بلس أجزي تلا تزي ميلوماتي كلا يز بلس أجزي كل جزي لومي نات بزح وان نفسنا انتينا نبلا اوكي دحان نجارات كساب زمالا كم زخ زخون قليلنا بزح نجارات هنا ننسى ኣብ ሓቂ መፂና ግን ምስ ተበገስና ምስ ወሰንና ጥራሒና እቲ ነገራት ኩሉ ዝመፅእ ተዘይኮነ እንታይ ነገራት ኩሉ ክመላልካ ፀቢኻ ነብሲ ወከፍ መዓልቲ ወይ ከዓ ነብሲ ወከፍ ኩነት ነናታ ከምዚ ዕንቅፋት ዝመስል ነገር ኣሎ ሚእቲ ካብ ሚእቲ ዝማላእ ነገራት ርኢኻ እንተደኣ ክጅምር ኮንካ ግን ዘይክጅምር ዘሎ ተኽእሎታት ልዑል እዩ ጀስት ኣብዛ ሕጂ እዋን በታ ትፈልጣ በታ ንእሽተይ ትኽእላ እንተደኣ ጀሚርካ ግን እቲ ነገራት ድሓር ቅርፂ ዝሓዘ ዳዕበይ እዩ ዝኸይድ ካልእ ንገብሮ ጌጋ እንታይ እዩ ብሓንሳብ ገዚፍ ነገር ክሰርሕ ምፍታን ምንጭ ናይ ዓወት ዓብ ነገር ምስራሕ ዘይኮነ ኣብ ቀፃልነት ምትኳር እዩ ሶ ብንእሽተይ ክንጅምር ክንክእል ኣለና ዓብ ነገራት ኣብ ናሓስበሉ ንኣእምሮና ቅድሚ ሕጂ ገይርዎ ዘይፈልጥ ነገር ስለ ነገድዶ ዘለና እንታይ እዩ ዝገብር ክነፅጎ ባህርያዊ እዩ እንተደኣ ነፂግዎኻ ዲስፕሊን ክንከውን ዲስፕሊንድ ክንከውን ርስና ክንገታ ይንኽእል ኢና ስለዚ ብዝተኸኣለ ምስቲ እምሮና ክንፃወት ክንክእል ኣለና ምስቲ ብሬይናትና ምስቲ ሓንጎልናትና ስለዚ ኣቕልል ነብሎ ስራሕ ቀሊል በቃ ስቲልካ ናይ 5 ደቂቃ ከምዚ ክትገብር ትኽእል ኢኻ ኖ መጀመርያ መዓልቲ ተስኤ ከምዚ ኢለ ናይ 2 ሰዓት ናይ ሰዓት ከምዚ ክትገብር ይገለ እንተደኣ ኮይኑ ግን ሜቢ ሳምሃው መጀመርያ መዓልቲ ክትገብሮ ትኽእል ኢኻ ድሕሪ መዓልቲ ግን ኣንፃር በቃ ድሕሪት ኢኻ ትኸይድ ምክንያቱ ክደግሞ እውን ኣይትኽእልን ኢኻ እቲ ሓይሊ ናይ ምንፃግ ዘሎ ናይ ኣእምሮና ሓያል እዩ ብመንፀርቲ ዝኸድካዮ ሪባውንስ ድሕሪት ኢኻ ትኸይድ ሶ ኣብ ክንዱ በብንእሽተይ ምክንያቱ ዓብ ነገር ዝበሃል ነገር የለና ዓብ ዝበሃል እኩብ ናይ ብዙሓት ንኣሽቱ ዝመስሉ መዓልታዊ ንገብሮም ልምዳት ናይ ሂወት እዩ ኣብዚ ስእሊ ከም ንሪኦ ዘለና ብዛዕባ እዚ ብዙሕ መፅሓፍቲ ተፃሒፉ ኣብቲ ናይ ሃቢት ወይ ከዓ ልምድታት ዝነበረ ናይ ቀዳማይ ትምህርትና ብዛዕባ ስፊሕና ተዛሪብና ነርና ናይ በዓል ጄምስ ክሊር እዚ ኣቶማዊ ሃቢት ወይ ከዓ ኣቶማዊ ልምድታት ዝብል ካምፓውንድ ኢፌክት ዝበሃል መፅሓፍቲ ኣሎ ብዙሕ መፅሓፍቲ ኣዝዩ ብዙሕ ሚኒ ሃቢት ኢሎም ብዙሕ እዮም ዝገልፅዎ ኮር ኮንሰፕት በቲ መፂኻ በቲ ግን እንታይ ንኣሽቱ ዝመስሉ ነገራት ምርጫታት ቀፃሊ ምስ ገበርናዮም ኮንሲስተንሲ ዝብሎ ዘሎ ቀፃሊ ንዝኾኑ እሞ ከዓ ኦቨር ታይም ምስ ግዜ ተደሚሮም እዚኦም ራዲካል ዝኾኑ ወይ ከዓ ዓብ ዝኾነ ፍልል እዮም ዘምፅኡ እዚ ካብ ብኩሉ መንፅር እዩ ብመንፅር ናትና ኢንካም ኣታዊ ንረኣዮ ብመንፅር ናትና ጥዕና ሪሌሽንሽፕ ናትና ሓጎስ ኩሉ ትንደልዮ ሶ ኣብ መጀመርያ ኣብዚ ንሪኦ ዘለና ኩሎም ፓራለል እዮም ብሓንሳብ እዮም ዝኸዱ ዘለዉ እዚ እቲ ፕላቱ ወይ ከዓ ወላ ሓደ ዕቤት ዘይረኣየሉ እዩ ኣብዚ ግን ኣብቲ ውሽጢ ይስራሕ ኣሎ እቲ ነገራት ሶ ኣብዚ ውፅኢት ከይረኣኻ ስቕ ምስ ትብል ኣብቲ መጀመርያ ዘሎ 6 ወርሒ ዲ ካልእ እንታይ ትኸውን ክላስ እሞ ውፅኢት ኣይርከቦን እዩ ማለት እዩ እንታይ ዋላ ሓደ ነገር ገይረ ብዙሕ ነገራት እኳ ኣየፍረኹን ትብል እዚ ነገራት ግን ተኣኪቡ ኣብ መወዳእታ እንታይ ዝኾኑ ኣብዚኣ ከምዚ ብሬክ ስሩ ፖይንት ምስ በፅሐት ፈንፂጉ ከይድ እሞ እቲ ኤክስፖኔንሻል ዝኾነ ወይ ከዓ ዓብ ዝኾነ ዕፅፍታት ግሮዝ ወይ ከዓ ዕቤት ኢኻ ተርኢ በንፃሩ ከዓ እንተደኣ ኔጋቲቭ ነይሩ ኮይኑ ከዓ ከይተረዳእካ ዝፀንሕ ኣብ መወዳእታ ሽዑ ኣዋህልል ኣቢሉ በካ ከምኡ እንዲ ዋላ ሕማቕ ዝኾነ ልምታት ንርኣዮ መጀመርያ ኖርማል እዩ ዝመስል ኣብ ውሽጢ ዳሰርሐ ግን ሓደ ነገር ሂወትካ ክፋል ናይ ሂወትካ ከፍርሶ ከሎ ጥዕናኻ የፍርሶ ፋይናንሳዊ ሂወትካ የፍርሶ ሪሌሽንሽፕ ዝምድናታትካ ሓዳርካ ኩሉ ነገራት እዩ ዘፍርሶ ብምሉእ እቲ ዓወት ክመፅእ ከሎ ከዓ ከምኡ እዩ መንፅር ኢንካምናትካ መንፅር ጥዕናናትካ መንፅር ናትካ ሓጎስ መንፅር ናትካ ዝምድናታት ብኩሉ ነገራት ኣዋህሊሉ እዩ ዝበካ ኣብዚ ናይ ፕላቱ ግዜ ኣብዚ ናይ ፃዕሪ ግዜ ኩሉ ግዜ እቲ ንሰርሖ ነገራት ዋጋ ከም ዘለዎ ከም ዝመፅእ ዘሎ ዳ ረኣና እንተደኣ ክንከይ ኮይና እቲ ውፅኢቱ ዓብዪ ዝኾኑ ሶ ኣብኡ ዝበና እቲ ዓቕሊ እቲ ዲሲፕሊን እዩ ኩሉ ግዜ ከነምፆ ክንክእል ኣለና እቲ ፅባሕ ንጎ ክመፅእ ዘሎ ወይ ከዓ ክህሉ ዘሎ ዓይነት ንብሎ ዘለና ንደልዮ ሂወት ማዕረ ማዕሪኢኻ እቲ መዓልታዊ ንገብሮ ንጥፈታት ኣብ ክንዲ ብዝረአ ውፅኢት ንኣብነት ኤክሰርሳይዝ ዝገብር ተለኹ በቲ ናይ ኣካላይ ዘይኮነ ሎም መዓልቲ ገይረ ቲክ ካልኣይቲ መዓልቲ ቲክ ሳልሰይቲ መዓልቲ ቲክ ነብሲ ወከፍ ቲክ ክንረአ ከለና
نمرنا نوزلنا كي ناي مقبار عامل لاني قبر خلال لخو قعز لخو progress ويكا لو تير لخو زبلي سو أبورا أز نبر progress مستعكم موداتا تنات كالم دي سرحمو أب بايتا خاتي نقر طريقة مالتي مسو تأثير زي حجي حق ناي كل تدا زلزلو سي نقرات عقل لا بيلكا خجم مرا خلقاي مصحف كتودي إلكان ترى حسيب كان بيلكا زي تفلت كونكا رونج زخان ويكا جيجا استراتيجي خات كبر زلها حدا قسم دنب just كوفي الكاتا عقل جيركا خلت دا ويكا نحمش دا مسنا عب نقره ويكا سو دات وهلا لز نقرات زي عب نقر كم تيزي مثلا ناي قوبينا مانتي لن ريزلنا هاخم يزن سوار غالكا كندي تقوي بحرك زي كونه تقصال ندت نايت السرح سرعي عموداتا تي عود كابت زي عود فريد so consistency تزعابي نجر ويكاز قصالنا تزعابي نجر ميجناي سخون عودي consistency مالت كان تايت discipline مالتي قبل نفس كيف جزي كافتا عينات كام مسرح مزز تأثر ويل سميز زي فلت تواسعي كل جزي زنت وزان تنا يبولو مسحو ناقش تخلو كستاي هيبوم زي عيه هيبوم نتخان شو لناتهم كحسرو أصلا بازي بقى داخمي جرنا إنهم صرحوا نياتو خندق زي قوسد نزمن دقزي كنسرح رأيهم تخسرخا بزيح يقلقلينو don't worry ولا حد يتشجر بزعباتها حنت تمصوا بريك ويكا حنت تمصوا حتى كمي غيركم تصبوا غيركم تقمطوا اطرح يسوي له سو او حد وان او اطرح يتكري لهم كمان دا غورشو سون اتي مندق تسريح خطري ويق ميلو استماتي اب نفس كيف معالتي عم فتناتنا مس نصرنا ابتي بروسس افت مسرح نفس كيف تنقبر النقرات تراجيرنا تواليلن وصيتين زبنا مجمريا ماينيتيو نسرح زلنا وانا يمسلنا بزحوان قلطف زخون وصيت زمصلنا نغراتينا ندل ذاس واي من عقل زي لونا ذاس واي تم عقل زلوم كافتم عقل زي بلوم زياده عوتا زخون هيوت كاخمي بحد معلتي كمص اندليمو هايكوني سو قصالي تي نغرات كسرحلن تداخيل كاغن لك ولا خمزي زي كوعات مثل ترير مريت تداقصال هو يتكا موداتا خمزي مقعتي تلفوني سو كند من تايتي تحاسبو زلقا عابخن معلتاو بتغورو مناش نغرات بتفطرو لمدي تدولي ناي هوت كن عايز لنخل سو تزعابي هانو تقرول زلنا في هوت تلمدتات مسرح تي ديسيبلين كا حدا خاو مالتي كاله كل جزين تايتي سايكولوجي ويكا سنا امروناتنا هاون تاو خون خلالو بحدا معلتي انت دا نيشتي نغرات كي جبركا حليف كايو مالت حما معلتي حما اصوم تكون بلان حما اصوم كا حما ورح خون بلو نو بقى زي معلت زي فاحيله مو بقى صوم ملو ورح ملو اي بقى تبالاشيا بزح سبي خون زلكا تمعلت زي أخمزيات زي غير بك أخي نتاحنت ورح شو تصب نقرات كم معرض تاحنت ورح مو قلت أخم قال له خينا خاقل نو زي أنا تمعلت الساعة شو تصبح نقول حديش معلت لزخون ويكا كسب تصبح من زي كنا أفتا مومنتي أفتا هم تي أزجبر كاي نقر نتي بقى ندحر حجي تجبر نقر كفرصة خل أقول بزح وان ولا بعاب سكيل بعاب درجة هون ريخلنا وناي حلو في هيوتنا نمتصعناتنا انت دا ديكتيت جبرو أفكيدنا له ويكا نخوصنا أفكيدنا له لا انت دا أونتاوي وين دحاني ألتاو انت دا وين جن كبيدي زخون سو السنة يحلو فيو كم مهارة مكروسيتكا يتلو مزخون جن حدش معالتي حدش تغلطات حدش هيوت مهانو بيتكا ترى حدش سبكون كاتسيغا تتجبرو نقراتك حدش سو نفسه كيف جزي بحدش منفس مبقاس برتعبه كاي مهنياتا نفسه كيف معالت عندك سكالنا تويل باور ناتنا تناي مقبار عامنا تديسيبلين زقبرنا رسمكتا عمزلونا زقبرنا تبارا يستس سو بزعبا نويح زولو ماراتون معاتي قد أقل زحسب الكانتا معالت تيا قمي جيرة تنزل لي نقرات كسرح نقليل كان محسب عم نفسه كيف معالت انت دعا زعباتا معالت رايح حسيبكا دمر نايت كله معالتات كافتا عامل ديبتي عامتات تزاد لو نسيت كمتي قال زقيرنا يا زين فلت مقبار من لمات زي voluntary hardship يمزبلو زي voluntary hardship مالت زي تدلي نجار كم زكون يلكا مقبار كم حج غير كاي زي تفل سينا ابنت بزح سبالو نزا خمزي زحل ماي كحسب زخبدو سو سنت دا زخبدو خينو زحل ماي حسب موبايل قصالي ناي محاز لمدي انت دالنا خينو حساب صندوق بيلنا قريفنا تا يزبال حدا صومنو ويجوكا فاست نغبر كاو نحوان حجيتي فاستين كامل بزنبره خابزي تكنولوجيون فاستين كمسخلالو نحد صومسي
كتعرف تقول شجار أنت لاقين وكذا حن أب كم زي أبوتا بزل خلو ويكا أب جبز أبزات خلو هاي جبراني ويا أب كم زي بوتا وي كم زي عينة مجوتات أب كم زي بوتا هاي بلعني عطي ستايل نوحد نجارات تجبره تغليها بزح وان كنت تصفى زغرت أنا انتاي اتي مودة تاج أف نوري أمو كمي جرد أخ بس يحق لنمل حنسوا أنفت مسات حس كاي سجن أفتاب كلمة هذا لا سرح ترى حاجة تذكر زلك سونا عن تدعت جبر أخيك ولا نقول نتحن تقتيلا زلخا نعاق تتبرز تخيل حيلة أفتش شعوانك متي لذي إزي كم زعينة لمد مقبار تاي نتويل باور نتنا مقبار عامناتنا كابتي كونفورت ناتنا مشئنت زبلنا يزوبا كونفورت زون كاوتس عبيلو استفلي نجار نحن حسب استفلي نجار نحن نقبر خلنا سلزت ناتنا مقبار عامها كبرت عقدي سلزي انتهى الله خمزي فليز بلا نجار زي جور كويلنا مقبار نلامن ولا مجد نراي هكذا بحانت مجد بزي أتراي تخيد فليز بلا حد السبات مفلات وعلى حدا خابتي كالا عن كلنا هو الزرعي كاي بزح وان جيرنا زين فالنجارات من دمار افتخالي يوتون نتناتنا نيموار عالمي يحيلي قال أبزي كنقاص زلنا نجارات راي متكوار إذا تزعبي نجاري من هاتون تاي بزح وان نعمرنا زداخمون تاي كنقبرو نخيلن زي نخيل نجارات تحسبنا بقى نوردو نديبو جليز ملكتنا أي جليزي ملكتنا بقى شو أنت هتجبر نفتي زلي كسرح كيف بصحقا effective وتسيتا ويكونكا بقى ولا حتى ترجم كي جبر كايتي ناتكا إنرجي ناتكا ويل باورز غيد سأز أبز خلت عن كلا لنا إذا حدا يتوم نعنا زقدس نجارات things that matter ولا تحدا خا كنقوا صورة نخل سأز أدواناتنا فكاسناتنا بيخون زلوا هبتم زقدسنا كنقوا صورة نخل نجاراتن بزح وان أبز بحالنا انتاي بحال لالو زي حمام كارسني نحن زي ملكتك أنا جر ما بزح وان ولا بمحورة ميديا تريناكو كندي كوينا عنا زملكتنا نيوتنا جلا تلك بزح يكون تمنع علم علات جمز عوام خون كستوري خيادو 5 جيرو 5 بيلو ويكا وياب خمسة جيرو كتيرو تغلي خات نجرتي ماسي مجمرة قد سكاري زخول نجارات تدا نرسنا نوون تدا خوينا أفتى زقد سنة نجار كتوكر زلو تقلتات وحدي سلسة تخونا تقرأ زلنا كل جزء أبتيك نقاصر نخل نحنا نقبر نخلي زلينا نجاراتي زلي كان نجار كوينك تقاصر زي تخل نجار كوينك أي هافت التي تقبر نيات بمحاسكا تخصبو نجارات بالكان قبلهم تقبر نجاراتي لن تفنوا تقبر تخل نجارات تدا خوينك تقبر لك مالتي أبزح حدا كم سيناريو خنم تنخينا أبي وزو خن تسجم على كادو تدايلو نون تدا خوينو سلسة من تاي تجنا ضي جنا قبل كان مالتي you have nothing to worry انت دا أوه خوينك كلتا نجار الله بزعبو زخون نجار تقبر تقلده ماشي تتسجم متيلو أبزح الجوال انتك تقبر تقل انت أخذ قواصر تقل هو قواصر زخون نجار الله قبر زخون نجار الله من تاي تجنا جوارا أوكي نو كقبر زخون نجار يلا لازم يجينا كان تاعت قبر زلها أنا تسجم دابل يخات قبر زلها مال تيمبر ولا حد نجار كم سنة زلها كم زع عينت mentality mindset ويكا تحاسب خلنا مع بالكم كلامنا زخونة نجار كم خلنا مجمع خنوط صزلنا زي ملكتنا نجارات نو دابلنا دا قررنا خنوط ممكن كلامنا بوملهم توم أبيوتنا ولا حد ترى زي بقولهم نجارات خنوط ممكن كلامنا منات الصيم زدهم منا منات أمرنا نمزح نجارات كسلاس لايكل أفتم زقدسنا مس أنا خان أبكي تخن كفلم نخلينا نقاس أرم نخل بزعوم قلة نجار كنجبر نخل نجارات هالو ولا حد هنجبر زي نخل كابو صرنا وسعي زخونة أبزح جوان كالو انتاي كنقاس أرم زي نخل أمين الله كقبلهم كلامنا ناتو زي ما قبلنا ولا حدا نتي سأجم درب ترى يزقو برنبر زغيرو نجار يلا انت دا قل نجار كنجبر نخل كوين نخا ولا حدا زي عندنا قبلنا كنجبر ترى يزلنا مالك على خافتي ديسيبلين نخون كون نبتزلينا نجارات نهم بس حجزنا زي ناتنا رأي مني ترول مديل ناتنا لكن كتل كم زلنا منيات بزح وان تاريخ نايتهم عوتا السبات أبزخنا عودي بفلاف تندليو نعنا انتي زرينا كوم نخم مهار إذا حلفو هيوت كم جايدانس كم حواريتاناتنا خوينو
تزدلينا سنكن هم وسط تدلينا تمكرات نهم وسدي سلازي أفتح عودة تقنينا استوقع السوات اللوخ حتى ممكن رخبهم كأوم بزح نقدر كل مهار مصحفتي تلاقين مصحفت غنم بفلايزي أوتوبايوغرافي زبال تاريخ نايتهم سوات تصحفوا لسلزخون أزدي أقداسي أب معوات ناي زخون عودي سلازي انتي حليف تسبتي بخمي ناف درجات بس انتي عنك باتا سجيرو سلازي أنا خب كمي درجة له بخميك نبايك بقيرة خيل دحرتهم أفتي عودناتنا زعوات سوات كا ناتنا تايم ناتنا بروفيم ناتنا ويتنسيم هذا نجر كسرح هم زكال كخون كم زكال زور إنام سيزنا عمون كبره خنوا لنا مهنياتو اتما قدس عرفتي مساتو مالتي نيات قد ما حجي ولا حسب جيرو زي كل نط كبر ازي خبيت قد ما حجي تدا تجير صاني حقن اوكي كبر كم زخيل اوريدي يا اب النسل زلكا نحط قبره ذا تابعي سبايرز قبر قال فتناتات كن الله كلالنا كبكابينا غنروح كلالنا زي حي نايتي انفايرمنت وي كان اي كوابي ازي عبيز بلنا بخومي حما نغرات انت دا زي دلخون كافريش كاوصاينا عملت بمنصر زبلا انت دا تزي كوين اب غزا انت دا مصي ما افريش كان تدالو لعل تخلو لغبت نغراتي نختوس زلكا مهنياتو اما جمره ريزيست تقبر تقليخه نقطه بالتقليخه تويل باور ناتكات ناتكا نو ناي مبال عامغن كل جزء حدا عينتا يكون اموداتا ايد كما هاب زي ترفي سلازي تزبلص انا زي مخالينا بتفتنتات اتزليكا نغر كاوت قرب لك خمس دابن ناي سبورت زبلنا كل سرعه انت دا خوينو تفريكشن تي فحفحه امونغو تقبر زلكا نغرات تدا قنيسكايو تاي نختقبر قليل يزخون ترامنت جيم كايد الكام مخا جيم كابخا لايك نايفرك ساعات ويك على الفرك ساعات تدا خوين ግን ከተቋርጾ ዘለካ ተغለታት ኣዝዩ ልዑል ስለዚ ንእግሪ መንገድኻ ዓይነት ክትገብሮ ትክእል ኣለካ ኣብ ቅድሚኻ ክትገብሮ ትክእል ኣለካ ትትገብሮ ነገራት ወይ ከዓ ትዘልየካ ስለዚ ከተቕርቦ ትክእል ኣለካ ነቲ ክትገብሮ ደሊ ነቲ ዘይደለኻ ተርሕቆ ኣለካ ምንፃው ካልእ ብመደብ ምጉዓዝ ኢልና ኢና ብፅሑፍ ከዓ ክኸውን ክኽእል ኣሎ ካብ ሎሚ ጀሚርና በቃ ኣብ ሓሳብ ዘይኮነ ብፅሑፍ ብመዓልቲ ከምዚ ከምዚ ክገብር እየ ከምዚ ከምዚ to the detail نخمس سب كراخ ويا كم زخم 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 نتا موداتا زي كم زي آثار نديز مثل نو آثار يكون تدا كم زي effective وتسيتها ونخون ديز قبل كاب كندي random لسائل كاتنات كا جزية بهونو نابتي زلي كان قرات تكبري زحق زكا of course the contingent times بهالانو كلي أبيل كافا ناس نت قليت كان قرات تقبر الساعات كات فلي أب كندي مولو تأثر سلزي سو reward كم زي شلمات كون خلينا ترساها نيش تفتح تبلو ስለዚህ ሓላፍነት ምውሳድ ንብሎ ዘለና እሱ እዩ ከምዚ ናይ ሂወትና ሙሉእ ሓላፍነት 100% ምናልባት ቅድሚ ሕጂ ብሰባት ድዩ ዋላ ብናይ ሕሉፍናትና ዝኾነ ነገራት ኣጋጢሙ ክኸውን ይኽእል እዩ ንኣብነት ዘይምምሃርና እንተ ደኣ ናትና ፀገም እንተዘይ ነይሩ ሕጂ ግን እቲ ሓላፍነት ኣብ ኢድና ክንገብሮ ክንክእል ኣለና ክንመሃሮ ዘለና ክንመሃሮ ክንክእል ኣለና እንተዘይኮነ ናይ ቅድም ናይ ሕሉፍ ወይ ከዓ ናይ ከባቢና ወይ ከዓ ቤተሰብና ካልእ ነገራት እንተ ደኣ ከምዚ ስለዘይገበርለይ ወይ ከዓ ከምዚ ስለዘይኮንኩ እየ ከምዚ ዘለኹ እንተ ደኣ ኢልካ ግን እንታይ ኢኻ ትገብር ዘለኻ ስኻ ሄልፕለስ ኢኻ ትኸውን እቲ ክትቋፀሮ ትኽእል ነገር ኣብ ኢድካ የምፅኻይን ዘለኻ እቲ ዝዓበየ ክትቀይሮ ትኽእል ነገር ኣብ ሂወትካ ነገራት ናብ ቁፅፅርካ ክትምፅኦ ትክእል ኣለኻ ኣብ ቁፅፅርካ ምምፃእ ማለት ከዓ ስኻ ክትገብሮ ትኽእል ነገራት ምግባር ፊኒሽ ስለዚ ኣብ መወዳእታ ኩሉ ግዜ እቲ ኣብ መንጎ ሕጂ ዘለናዮን እቲ ክንበፅሖ እንደልን ዘሎ ፍልይ እንታይ እዩ እንተዳ ኢልና እቲ ንሕና እንታይ ንገብር እዩ ኦኬ እቲ ዲስፕሊን ኮይንና መዓልታዊ ናይ ምግባር ልምዲ ትልና ኣብተን ዘድልያና ነገራት መዓልታዊ ንሰርሖ ንኩዕቶ ነገራት ኣብ መወዳእታ ናብቲ ندلي معدن ويكات تريجر نقول جمجة ناو بتاعنا نايلوم تمرتنا بزعبا ديسبلين زيادة مسلنيرا زخونة حتى ويريتو كابتو مكراتاتنا هنا كافل نقلينا feel free